تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم عب هيوت نزقاتمو صقماتنا فتاتحومن عملقاختانا معلتاوي هيوتنا تذكروتات نسنتن كالي نعطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو رنا سلام كميت أغنية فتواتها تلت مدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوفني زبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خصان حزو دموكم أدالاونا أغراب المدب تسفيت يوهانسي سناي مكتتال راديو إرنا راديو إرنا كاب كتما باريس محلالف بإرتاوين غازت إنياتا زدالو نتا راديو كبرات هادلتي بدكتور ديفيد جوزيف شوارتز تدريسا بمكيل يوهانس كابسة ترجمت من عبيت حسابات زر استمس حفظ توسده نحجي كأسئلة غرب أبسبات زلكات حساسبها قنع يخون عوت بزينا يكالوت سبات دقاف هيركبنيو حد حلافي حلاف خوينو كسرح ممرحيتاتو بسبات قبالنت كركب اللوو شك أتاينا برؤو بطوم نبرت زعدوغو سبات يزوسن نبرتون تزي عديقوم لي خسر حد بوليتكنيا أبتوم زمرسو حزبي زمركوز حد صحافي أنبا بخركب اللوو أب تاريخ حد مراحي سلطان بحيل انتحيزو اتهزبي وي مستيولك أملاخي كتحبابر اللوو تزيكوين خا يقنصل زلو اللو جزيلو أبزي جزي زغن اتهزبي فتو يقبلكا وي فصيمو زنصغكا نخوني مصالو حجيغنا خمزيلكات حتى اللؤوانيو أبتزد لزولو شتو خبصح ناي حزب دغف كركب علني سلازي حزب قبلنن كدغفنن انتي كغبرالني اتملسن صوريو ناب سبات قناعه حساسبات هليكا سبات كفتو قايم كدغفوها قايم بزح غزي سبات ناب حدا حلافنت كمرصو خلو اتيا بومبر ناي مرجع كوميتي نتو مرزتي بزعبا اكله انتي تبلو لكم إلي زحتت بدحر الزير إتوتاتي وحزو ناب قلي أو انتوريتو طوعي سبيو سبات بزعبو صبغو يمزاربو عينخات الدفن زبلا يبلون صبغوش ميزالوو تباهلو كدقف كلو نقال السبات كأب عنصارو استتقص سب نابز حلاف نتزبك عايكونن من السبات مرلا يبلون زبل تقاومي وهابهم بزح زي كابت ملكات كألات بقعات نلعلي تفتاو النتيزة الرأي حارساب طريلو كونن نلعل زديهب كأس بغس باتز قبروا بركتون مرداء ترأيو بدقف سبات تسفسي في زديهب أتوهم نلعل السفسوفو سبات تفتاو النتون مغلنتون تعذيبو ميم زديبو عوتات سبات ناب سبات كنا عالرأيان خلو من بسبات نخفتون بمدبهم زقبروا نصرون قلصن مدبات كأي حنصصو بريزيدنت جونسون قدمينا بريزيدنت نتممصو نزن عسرتين يولقو بسبات تفتاو زقبرو نطبتات زرزيرو حاده شم سبات ذكر نسبات اسماتهم ترسيكايوم كم زيت قدسولهم يمزح حسبوخا كلته مس كله تغادو سبات مسخب مهلاوم كو قدو يبلو من سلسته مس كله بقليل نبر هاديكا مغلليل كان تنبيركا نجراتاي كشجرو خانيوم أربعته زبزح جزينا بسخام من أداي تحلفو حموشته قدس مسال سبات مسخا خوينهم كسرحو كبرهم يو شدشه كاب قبوز ويصيف زخانة نجرات تنقا شوعته نحمق نجرات بنور حاتياتن تأمتو شومنته بمقل جباب سبات مفتاحو تلمعمد تشعته نسبات
ኣብ ግዜ ሓጎሶም እንኳ ሓጎሰኩም ዮሃና መባላይ ትዘንጋዕ ኣብ ግዜ ሓዘንን ጸገምን እውን ኣጸናንዓዮም 10 ፍሕሹ ገጽ ኣርእዮም ከምዚ እንተጌርካ ብልቢ ኸፍቁርኻዮም እዘን 10 ናይ ውልቁ ተግባራት ንፕረዚደንትነት ጆንሰን ብሰባት ተፈትዩ ሰባት ክመርጽዎ ዝገበራየን ዓበይቲ ሓለፍቲ ነጋዶ ስነ ጥበበኛታት ፖለቲከኛታት ምሁራን ኩሎም ብሰባት ብኸመይ ከም ዝፍተው ይፈልጥዮም ሕውነት ብገንዘብ ክትዕድጎ ይትፈትን ዓርክነት ኣብ ዋጋዕ ዕዳጋ ዝወርድ ኣይኮነን ብልቢ ብቕንዕና ዝውሃብ ህያባት ጽቡቕ እዩ ብተቕባልነቶም ድማ ክብረት የውህቡኻ ንረብሓ ኻይልካ ብዘይ ቅንዕናን ልባዊ ፍቶትን ዝውሃብ ህያባት ግና ካብ ክፍሊት ወይ ጉቦ ዝፍለይ ይኮነን ዓርክነት ኣይዕደግን እዩ ክንዕድጎም እንተፈቲናኻ ክልተ ነገር ነጥፍእ ሓደ ገንዘብ ነጥፍእ ክልተ ክብረት ኣይንረክብን ዓርክነት ኣብ ምምስራት ተበግሶታት ውሰድ ንሱ መጀመርታ ይላለየኒ መጀመርታ ንሱ ይደውል ንሳ መጀመርታ ዘረባ ትኽፈት ከምዚ ኢልካ ንሰባት ሸለል ክትብል እቲ ዝቐለለ እዩ እዚ ግና ቁኑዕ ኣተሓሳስባ ናብ ሰባት ዘይምህላው እዩ ሰባት ባዕሎም ተበጊሶም ንዕርክነት ክደልዩኻ ወይ ክግደሱልካ ኢልካ እንተተጸቢኻ ዕርክነት ከተጥሪ ኣይትኽእለን ኢኻ ዕዉት ሰብ ምስ ሰባት ባዕሉ ይዝላለ ንነብሱ ምስ ሰባት የላልያ ካልኦት ሰባት ከም ዝፈልጥዎ ገይሩ ንኸመሓዘውዎ ኣፍ ደገ የኸፍት ሓደ ሰብ ኢዱ ንሰላምታ ዝርግሕ ብምባል ሰላም እከለ ይበሃል እንተ ዳ ኢሉካ ተገዲሱ ሕውነት ከም ዝደለየ ትርዳእ ሓደ ዓርከይ ነቲ ሰብ ኣነ ከየገድሶ ኽእል እየ ንሱ ግና የገድሰኒ እዩ ስለዚ ኸዓ ንሰብ ባዕለይ ዝላለዮ ኢሉ ቁኑዕ ኣረኣእዩ ናብ ሰባት ገሊጹለይ ሰባት ንነዊሕ ሰዓታት ብሓደ ኾፍ ኢሎም እናተጓዕዙ ወይ ብሓደ ሪጋ ገይሮም እናተጸበዩ ቃል ከየውፅኡ ዝውድእዎ ኣለዉ ክዘራረቡ ይደልዮም ግና ምን ዘረባ ይጀምር እዩ ትጸገም ንሓደ ቅድሚ ሕጂ ዘይትፈልጦ ሰብ ዘረባ ክትከፍት ምጅማር ከም ናይ ሓደ ዘይስልጡን ሰብ ተገይሩ ክግመት ይከኣል ኸውን ግን ብዙሓት ሰባት ካብ ትምትም ተባሂልካ ምጥምማት ዝጸልእዎ ነገር የለን ሰባት ዕላል እዮም ዝፈትዉ ኣገባቡ ዝሓለወ ሌላ ተራ ምልኻፍ ዘይኮነ ንሰባት የሐጉሶም እዩ ካብ ብዘይ ዘረባ ትሕተ እምባር ነፃ ይገብረካ ይፈውሰካ ኸዓ 6 ነጥብታት ኣብ ሌላ ወይ ዕርክነት ኣብ ምፍጣር ዝሕግዛ ሓደ ኣብ ኣጋጣሚ ዝረኸብካሉ ምስ ሰባት ተላለ ኣብ ግብጃ ኣኼባ ኣውቶቡስ ስራሕ እንዳሻሂ ኣብ ኩሉ ቦታ ምስ ሰባት ተላለ ስምካ ንገሮም ክልተ ስምካ ብልክዕ ህዝዋ እንተኾይኑ ኣረጋገጽ 3 ንስኻ እውን ስሙ ብጽቡቕ ኣድማምጻ ሒዝካ ምህላውካ ኣረጋገጽ 4 ናይቲ ሰብ ስም ብቑኑዕ ኣጸሓሕፋ ጸሓፎ ሰባት ፊደል ከይተጋግኻ ክጽሕፈሎም እዮም ዝደልዩ ተተኻኢሉ ቁፅሪ ስልክን ኣድራሻን ኢሜይሎምን ውሰድ 5 ደውለሎም ወይ እውን ደብዳቤ ጸሓፈሎም መብዛሕትኦም ዕዉታት ሰባት ሌሎኦም ኣደሊሎም ዕርክነት ንምምስራት ብቴሌፎንን ደብዳቤን ብኢንተርነትን ይራኸቡ 6 ዘሐጉሱ ቃላት ተጠቒምካ ተዛረቦም ጽቡቕ ሌላ ጥዑም ዕላል ኣለካ ምሳኻ ብምልላይ ሕጉስ እየ ዝብሉ ቃላት ተጠቐም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኣብ ሓደ ናይ ክፍሊ መሸጣ ናይ ሓደ ፋብሪካ ንስራሕ ዘመልክቱ ሰባት ኣብ ምጽራይ ክሕግዝ መዚዞምኒ ሓደ ኣመልካቲ ቴድ ዝበሃል ጽቡቕ ብቕዓት በሊሕ ጽቡቕ ትርኢትን ጥሙሕን ዘለዎ ረኺበ ግን ቴድ ንሓደ ነገር ናብቲ ስራሕ ንግዚኡ ዘይንቖጽረሉ ምኽንያት ረኺብናሉ ንሱ ፍጹምነት ናይ ሰባት ዝጽበ ኾይኑ ጌጋ ናይ ሰዋሱ ናይ ሽጋራ ትኪ ሕማቕ ሽታ ክዳን ወዘተ ኣዝዩ ዘቖጥዖ ሰባት ብኹሉ ምሉኣት ጉድለት ዘይብሎም ክኾኑ ይደሊ ኣብቲ ስራሕ ክቝጸር ባህጊ ስለ ዝነበሮ ነቲ ድኹም ጐኒ ዝበልናዮ ክእርሞ ነዚ ስዕብ ምኽርታት ለጊስናሉ ሓደ
ፍጹም ሰብ ከም ዘየለ ፍለጥ ገለ ሰባት ካብ ካልኦት ሰባት ንላዕሊ ፍጹማት ክመስሉ ይኽእሉ ግና ሙሉእ ብምሉእ ፍጹም ሰብ የለን ዝኾነ ዓይነት ሰብ ጉድለት ኣለዎ ሙሉእ ሰብ የለን ክልተ ሰብ ካብ ካልኦት ሰባት ፍሉይ ክኸውን መሰል እዩ ሰባት ካባኻ ፍልይ ዝበለ ልምዲ ባህሊ ኣከዳድና ሃይማኖት ንብረት ስለ ዘለዎም ኣይትጽላዮም ነቲ ናቱ ኣይትእመነሉ ወይ ኣይትከተሎ እምበር ነቲ ሰብ ኣይትነጽሎ ሰለስተ ኢንተሃ መውፅኢት ይኹን ብዙሕ ግዜ ሰባት ተጋጊኻ ኣለኻ ዝብሎም ኣይፈትውን እዮም ርእይቶኻ ተፍስሱካ መሰል እንተሃለወካ ሓደ ግዜ ትም ምባል ተመራፂ እዩ ቴድ ነዘን ተግባራት እዚኣተን ኣተግቢርዎን ድሕሪ ቁርብ ኣዋርሕ ተመሊሱና ሰባት 100% ሙሉኣትን 100% ጎደሎን ከም ዘይምዃኖም በሪህሉ ኩሎም ሰባት ሓደ ፍልልይ ዘይብሎም ኩሎም ሰባት ፍጹማት ገይረ ምውሳደይ ኣብዚ ሕጂ ግዜ ይገርመንን ይሕዝነንን ኢሉና ሓንጎልካ ልክዕ ከም ሓደ ክልተ ማዕበል ዘለዎ መራኸቢ ብዙሃን ክውሰድ ይከኣል እቲ ቀዳማይ ማዕበል ኣወንታዊ ክኸውን ከሎ እቲ ካልኣይካ ኣሉታዊ እዩ እዚ ክልተ ማዕበል እዚ ብማዕረ ዘይበላለጽ ሓይሊ ዝፍኖ ብኸመይ ከም ዝሰርሕ ንርአዮ ናይ ቀረባ ሓላፊኻ ናብ ቤት ጽሕፈት ፀዊዑ ብዛዕባ ስራሕካ ይዘራርበካ ብስራሕካ ምስ ነኣደካ ገለ ንኣሽቱ ጉድለታትካ የእርመካ ንምሸቱ ብዛዕባ ትዝሃበካ ርእይቶ ክትንትን ባህርያዊ እዩ ኣብ ግዜ ትንተናኻ ካልኣይ ማዕበል እንተኸፊትካ ንእከለ ተጠንቀቐሉ ተንኰለኛ ተቐያን እዩ ናቱ ምኽሪ የድልየካን እዩ ክርምሰካን ክጭቁነካን እዩ ዝደሊ ከምቲ ንፔተር ዝገበሮ ከይገብረካ ተኸላኸሎ ፒተር ብዛዕባኡ ዝነገረካ ሓቂ እዩ ጽባሕ ሃንጌይካ ብዛዕባ ትዝሃበካ ነቐፌታ እንታይ ማለቱ ምዃኑ ሕተቶ ዝብል ትንታነ ክትረክብ ኢኻ ቀዳማይ ማዕበል ክፈት ትፈልጥ እከለ ዓብ ሰብ እዩ እተን ዝሃበኒ ርእይቶ ብግቡእ እንተተጠቒመለን ዝበለጸ ኸዓ እየ ብዛዕባ እቲ ንዕቤት ሓጋዝ ዝኾነ ምኽሪ ዝሃበኒ ጽባሕ ንግሆ ከመስጉነ እየ ቶማስ ሓቂ እዩ ብዛዕባ ናይ ኢሳቅ ንዕና ዝነገረኒ ኢሉ ይነግረካ ካልኣይ ማዕበል ዝበሎ ምስማዕ ናብ ሕማቕ እዩ ዝመርሓካ ምስ ሓላፊኻ ከምዘይትቃዶ ይገብረካ ቀዳማይ ማዕበል እንተወሊዕካ ግና ካብቲ ሓላፊኻ ዝሃበካ ምኽሪ ረብሓ ክትረክብ ኢኻ ምስኡ እውን ዝያዳ ቅርበት ትፈጥር ሕማቕን ጽቡቕን ካብ ሓደ ቦታ እዩ ዝፍኖ ስለዚ ካብ ናይ ኣእምሮኻ ማዕበላት ቀዳማይ ማዕበል ጥራይ ክፈት ናይ ካልኦት ሰባት ዘይምልከተካ ነገራት ሃይማኖታት ልምድታት ሓዳር ኣመሻሽጣ ርኢኻ ናብኡ ዘለካ ኣመለኻኽታ ኣሉታውያ ይኹን ሰባት ናይ ካልኦት ሰባት ጉድለት ኢንታ ኸዕሉኻዮም ዝጎዩ ኣይትስማዓዮም ንኽትሰምዖም ዕድል ተሂብካዮም ንስኻ እውን ኣሉታውያ ረኣያ ናብቲ ዝዕለለሉ ዘሎ ሰብ ከምኡ ሰሚዐ ነይረ ንሱስ ከምዚ እዩ እናበልካ ነዳድያ ምውሳኽ ትዋፈር ኢኻ ናይ ሰባት ሕማቕ ሒዞምልካ ንዝመፁ ሰባት ኣይትስማዕዮም ኣርእስትያ ቀይሮም ወይ ካብኣቶም ተፈለ ኣብ ሓደ እዋን ናይ ዝርርብ ክልተ ነገር ክትምዝን ትኽእል መን እዩ ብዙሕ ዛረብ መን ኢኻ ዕውት ኢልካ ክትመም ትኽእል እቲ ዝርርብ ዝቆጻጸሮን እቲ ዕውት ሰብን ሓደ ሰብ ክኸውን ሳሕቲ እዩ ዕውት ሰብ ካልኦት ሰባት ዝበዝሓ ክዛረቡ ዕድል ዝህብ እዩ ነቲ ሰብ ብዛዕባ ገዛእ ርእሱ ብዛዕባ ድሌታቱ ስድርኡ ስርሑ ንጥፈታቱ ሽግሩ ክዛረብ ይሓድጉ ካልኦት ክዛረቡ ዕድል ምሃብ ክልተ ነገር የኽስብ ኣዕሩኸ ጥሪ ብዛዕባ ሰባት ብዙሕ ትምሃር ተራ ሰብ ብዛዕባ ገዛእ ርእሱ ኣዕሊሉ ኣይጸግብን እዩ ብዛዕባኡ ክዛረብ ዕድል ምስ ትህቦ ንዓኻ ይፈትወካ ካልኦት ክዛረቡ ዕድል ምሃብ እቲ ዝቐለለ መንገዲ ኮይኑ ኣዕሩኻ ምጥራይ ሕጋዝ እዩ እቲ ካልኣይ መኽሰብካ ብዛዕባ ሰባት ትመሃሮ እዩ ልክዕ ከምቲ ኣብ ምዕራፍ ሓደ ዝተጠቕሰ ሰባት እቶም ኣብ ናይ ዓወት ቤት ምርምርና ነጽንዖም እዮም ሓያልን ድኹምን ጎኖም ኣተሓሳስቦም ንፈልጥ ክዛረቡ ምስ ነፍቅደሎም እዮም ስለዚ ዕድል ሃቦም መብዛሕትኦም ንፉዓት ሰብ ትካል ሰራሕተኛኦም ስራሕ ክገድፎ ከሎ ንምንታይ እዩ ነቲ ስርሖም ከም ዝሓደጎ ይሓትዎ እዮም ሓትዎ ከዓ ነቲ ሰራሕተኛ ክመልስዎ ጥራይ ደልዮም ዘይኮኑስ ጉድለታቶም ፈትሾም ንኸመሓይሹ እዮም ገለ ሰባት ንፉዕ ሸቃጣይ ዝኸውን ከም ቅልጥፍ ኢሉ ዝዛረብ ተዛራባይ ገይሮም ዝወስድዎ ኣለዉ እንተኾነ ንፉዕ ሸቃጣይ ክኸውን እንተኾይኑ
ንፉዕ ሰማዓይ ኮይኑ ነቲ ብዓማዊሉ ዝውሃብ ሕቶታት ዘዕገብ መልሲ ዝህብ እዩ ናብ ካልኦት ሰባት ቁኑዕ ኣተሓሳስባ ምህላው ካብ ብስጭትን ጸቕጥን የናግፍ እዩ ኣሁንታዊ ኣተሓሳስባ ኣብ ሰባት እንተሃልዩካ እዛ ንብረላ ዓለም ንምንባራ ምችእቲ ምዃና ክርዳእካ እዩ ሓደ ካብቶም ዕዉታት ኣብ ህይወት ቤንጃሚን ፊየርሌስ ኣብ ላይፍ መጽሔት 15/10/1959 ናብ ዓወት ዘብጽሖ ረቑሒ ክጠቅስ ከሎ ኣብ ነገራት ዘለካ ጠማምታይ ዝምርኮስ ንኣብነት ኣነ ተምሃራይ ከለኹ ጸላእክዎ መምህር የለን ጠባየ ዝሓለኹ እየ ነይረ ኣብ ስራሕ ዓለም ምስኣተኹን ንሓላፈይ እናኽበርኩ ካብ ዝተጸበየን ላዕልና ስራሕኩ ክሐጉሰ ዝፅዕር እቲ ናይ ስራሕ ዕብየት ወይ ሓላፍነት እናደለኽዎ ከለኹ ንኻልእ ሰብ እንተተዋሂቡ ናብ ህለኻ ይኣቱን እየ ንሓላፈይ እውን ኣዕዘምዝመሉን ዕድል ተነፊጉኒ ኢሉ እውን ምስ ነብሰይ ህንጸርጽረን እቲ ዕብየት ረኺቡ ዘሎ ሰብ ካባይ እንዳዕሊ ስለ ዘበርከተ እዩ ስለዚ ኣነ ነቲ ዕድል ክረኽቦ ከመይ ጌራ በርቲዐ ይሰርሕ ይብል ንስኻውን ነገራት ብናይ ቤንጃሚን ፊየርሌስ ተመክሮ በዳእዮም መጠቓለሊ ሓደ ምቕሉል ኩን ተፈታዊ ኩን ሰባት ዘፍቅርዎ ሰብ ኩን ተፈትዮምኻ ክሕግዙኸዮም ኣብ ጉዕዞ ዓወትካ ኸኣ ነዳዲ ወሲኾም እናህረኹ ዝዝኾንከዮም ክልተ ምሕዝነታ ምፍጣር ብጉስ ኩን ኣብ ዝኾነ ኣጋጣሚ ነብስኻ ምስ ሰባት ኣላልያ ስሙ ብልክዕ ከም ዝሓዝከያን ስምካ ብልክዕ ከም ዝሓዛን ኣረጋግጽ ንዝያዳ ሌላ ኩሉ ስሞም ኣድራሽኦም ስርሖም ቁፅሪ ስልኮምን መዝግቦ ሰለስተ ናይ ሰባት ፍልልይን ድርትነትን ተቐበሎ ሰባት ፍጹማት ክኾኑ ኣይትጸብእ ሓደ ሰብ ካብ ሓደ ሰብ ፍሉይ ክኸውን መሰሉ እዩ ስለዚ እንታይ ትድለ ኣርባዕተ ኣዎንታዊ ኣረኣእያ ዘመንጩ ኣዎንታዊ ማዕበል ኣእምሮ ቃኒ ንሰባት ትፈትወሉን ተድንቐሉን ጎድንታቶም ድለ ሰባት ናይ ካልኦት ሰባት ክፉእ እናምጽኡ ኣይምልኦኻ ኣዎንታዊ ኣረኣእያ ናብ ሰባት እንተሕዲድካ ኣዎንታዊ ውፅኢት ክትረክብ ኢኻ ሓሙሽተ ካልኦት ክዛረቡ ሕደጎም ከም ዕዉታት ሰባት ኩን ካልኦት ክዛረቡ ደፋፍእ ካልኦት ሰባት ብዛዕባ ስርሖም ርእይቶኦም ንጥፈታቶም ክነግሩ ዕድል ሃቦም ሽድሸ ብናትካ ውድቀት ንኻልኦት ኣይተጸልም ከመይ ጌርካ መጻኢ ከም ትዕወት እመን እምበር ብሰንኪ እከለዩ ኢልካ ንኻልኦት ሰባት ኣይተጸልም ተጥዕሙ ምስ ሬድዮ ረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ረና